ሰውራ ኸሪያ ናይ ሐባር ሰውራ እዩ ኣቦና ኣቦይ ሙሳ ሰለም ዘየብል ንቑሕ ዓይኒ ዓሳ ጸላእቱ ኽጽበዩ እርጋነ ድዕሰሳ እናቃሞቱ ዝተገንዘሬሳ ንሱ ግን ይነብሕ በዓል ፋረምበሳ ሽርሒ ጒርሒ ኣኸቲሉ ሰርቢ ተንኰል ክፋ ኣብ ልዕሌኻ ኽዝምቢ መሰልና ዝበልካ ስለ ህዝቢ ብሰብ ዘይትሰግድ እንትርፎን ረቢ ኣቦይ ሙሳ እምቢታ ኣቦይ ሙሳ ሓድሽ ብቋል ኣይኮነን ሕጂ ዝተቐልቀለ ካብ ቀደም ካብ ጥንቲ ሃገረይ ዝበለ ዕድመ ንእስነቱ ኣብ ቃልሲ ዘብለየ ሕጂ እውን ኣብቲ ድቕድቕ ጸላም ጐሊሑ እናሃለ ባርነታዊ ዘውዲ ብትብዓት ዝደፈረ ካብ ኣኽርያ ዝጓዘመ ድምፁ ዓለም ብዓለሙ ኣናዊፁ ዛራይ ቓላቱ ፈለግ ዘይውዳእ ካብ ሕምብርቲ ስመራ ቤት ትምህርቲ ድያ እምቢታ ኸዓ ከም ነጐዳን በርቅን ሕልፈት ዝመረጽካ ንመሰልን ሓቅን ሓረጋትካ ኾይኖምን ኣለዉ ዕጥቅን ስንቅን ኣኽቢርና ሒዝናዮም ልዕልሉን ወርቅን ኣበይ ሙሳ እሞ ሰውራ ኸርያ መዓስ ኮይኑ ናይ ውሕዳት ሕቶ መን ኸ ናብኡ ዘአንፍቶ ሕቶ መሰልን ዲ እዋን እትኦቶ ንስዩ ተሓቅን ንጽላእ ንፍቶ ኣኽርያ ንባዕሉ ኵሉ ሕብረተሰብ እንዲ ዝነብረሉ ኣስላም ክርስትያኑ ዝሰፍረሉ እንዳኣሉ ጥሩፍነት ተበሉ ደጊም ከዳህልሉ ጅሃዳውነት ተበሉ ደጊም ከታልሉ ሎም እሞ ትማልደ ኾይኑ ክሰርቕ ዝተረአየ ዶ ክመልስ ተኣሚኑ ሰውራ ኸርያ ውልዶ መዓስ ኮይኑ ሕጂ ዝጀመረ ታሪኽ እምቢታ ኣለዎ ኣብ ሓምሳታት ዝተገብረ ፊት ግንባር መግዛእቲ እንግሊዝ ተገተረ ተሪር ሓድነቱ እምንዓረ ኣንቱም ሰባት ኣብዚ ምድሪ ኽብሮቱ ዘይደሊ ኣብ መግዛእቲ ኸምሳእኒ ዝበሊ ራህዋ ነፊጉ ስቅያት ዝምነ ኣብ ኣፍሓር ገጻእትዩ ምሕረት ዝለመነ መን ኣለኒ ኣንታ ሕዝቢ ክልተ ጊዜ ኸይትዕሶ ልብዕቢኻ እምበር መዓስ ባሃም ኮንካ ስሑ ሃንሻሃንሶ ሕጂ እውን ስቕ ክትብል ንመን ክሕሶ ልጓም ባርነትካ ሰንሰለት መቑሑኻ ሓማሽሶ እሞ እቶም ሰብ ምዑታት ደቂ ሰውራ ኸርያ ኣፎም ዝብረ ተተኺልሎም ምስ ሞት ተፋጢጦም ሂወቶም መኒኖም እምቢታ ዘስምዑ ናብ ውፅዕ ወጊኖም ኣቦና ሙሳ ምስ ደቆም ደቂ ደቆም ሓባራዊ ሕቶ ልዒሎም እምቢ ይብልለው ንመሰሎም ኣብ ጐንኹም ኣለና ንበሎም ክሳብታ መስዋዕቲ ንከተሎም ኣንታ ሕዝቢ ኣስተውዕል ብሓንቲ ገመድ ክልተ ጊዜ ኸይትሕነ መሰለይ ክትብል ከይትስርነ እዚ መድረኽ ናይ ሞትን ሕየትን እዩ እሞ በቃይትፈራር ምስ ውስጥኻ ተዓረ ክንደይ ጊዜ ድዓሞ መሰልካ ኽትስራቕ ሕጂ ዩ ዕድልካ ተጠንቃ ኣብ ሃገርና ድኣሞ ኣያይ ናይ ሃይማኖት ዘይተጋሰ ክንደይ ኣሎ ብእምነቱ ጥራይ ዝተሓበሰ እሞ ሰውራ ኸርያ ንመሰል ኵሉ ሃይማኖታት ዝዓለመ ናይ ሓባር እምቢታ ዝተለመ ድኣ እምበር ጸረ ማንም ኣይኮነ ንፈልጦ ዶ ኣይኮናን ኣብ ሃገርና ኣስላማይ ክስታናይ ፍቕሪ እምበር ጽልእ ኸም ዘይብሉ ኣብ ውራያት ብሓንሳብ ኣብ ፋሲካ ብሓንሳብ ኣብ ዒድ ብሓንሳብ መን ሰንዐ እዩ ድኣ እሞ ኣበየ ኣሎ ትቕሪ ሕንቲ ተፈቲኑ እኮ እዩ ኣብ እዋን መግዛእቲ ግን ከዓ ኣስላማይን ክስታናይ ኢድኒኢ ተተሓሒዙ ፈጺሙ ይተጻዕደን ሎሚ እውን እንተኾነ ህግደፍ ንናይ ሓባር ናዕበ ኸማእዝን ዛዕጐል ይኾሽሕ ከርበ ይተዓጠን ፈጺሙ ይሰለጥ ኣስላማይ ክስታናይ ኢድን ጓንትን ምዃኑ ግዲ ይፈለጠ እዙ እዩ ተሓቂ እሞ ሰውራ ኸርያ ንናይ ሓባር ሕቶ ዝሓለፉ ኣብ ማሕይርኣትዮም ዝግረፉ ጀጋን ንኸፊል እዩ ግና እውን ክቕጽል እዩ ንሕና ኸ ነቶም ክጠምዝዝዎ ዝህቅኑ ክመቓቕሉና ድቃስ ዝሰኣኑ ድቃሶም ኣንእስና ውዲቶም በዲህና ደው ንበል ንመሰልና ዓሰር ጀጋን እዩ እወ ደው ንበል ንመሰልና ዓሰር ጀጋን እዩ ሰውራ ኸርያ ናይ ሓባር ሰውራ እዩ እሞ ብሓድነትና ድማ ክዕወት ሰውራ ኸርያ ናይ ሓባር ሰውራ እዩ ኣቦና ኣቦይ ሙሳ ሰለም ዘየብል ንቑሕ ዓይኒ ዓሳ ጸላእቱ ኽጽበዩ እርጋነ ድዕሰሳ እናቃሞቱ ዝተገንዘሬሳ ንሱ ግን ይነብሕ በዓል ፋረምበሳ